ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብዚ ዓበይቲ ጋንታታት ኤውሮጳ ተጻወትቲ ኣብ ምዕዳግን ምሻጥን ተጸሚደናሉ ዘለዋ እዋን፣ ዳርጋ ተዓዛቢት ኮይና ከም ዘላ ክትሕመ ዝጸንሐት ማንቸስተር ዩናይትድ፣ ነቲ ኣብ ራዳራ ኣእትያቶ ዝጸንሐት ወዲ 16 ዓመት ውልዶ ኮኾብ ተጻዋታይ ኣትሌቲኮ ማድሪድ ኣሌሳንድሮ ጋርኔቺ ከም ዘፈረመቶ ይሕበር ኣሎ። እታ እንግሊዛዊት ክለብ ነዚ ኣብ ኣትሌቲኮ ማድሪድ ምስ ትሕቲ 19 ዓመት መንእሰያት ዝጻወት ወሓለ ኣጥቃዓይ ን5 ዓመታት ምስኣ ክጻወት እያ ኣፈሪማቶ ዘላ። ክለባት ሪያል ማድሪድን ቦሩሽያ ዶርትሙንድን ነዚ ሓደ ካብ ዝበለጹ ከዋኽብቲ ዓለምና ናይ ምዃን ተኽእሎ ከም ዘለዎ ዝንገረሉ ዘሎ መንእሰይ ንምፍራም ላዕልን ታሕትን እኳ ክብላ እንተጸንሓ፣ ማን ዩናይትድ ግን ንዓኣተን ቀዲማ ከተፈርሞ ብምኽኣላ ብሓያሎ ወገናት ከም ዓቢ ዓወት ተቖጺሩ ኣሎ። ብመሰረት ኣብ ስጳኛ ትሕተም ጋዜጣ ማርካ፣ ኣትሌቲኮ ማድሪድ ንተጻዋታይ ናብታ ኣብ ላሊጋ ቀንዲ መቀናቕንታ ዝኾነት ሪያል ማድሪድ ክትሸጦ ዘይምድላያ፣ ማን ዩናይትድ ንዶርትሙንድ ረቲዓ ከተፈርሞ ኣኽኢልዋ እዩ። እዛ ብኣሰልጣኒ ኦሊ ጉናር ሶልሻየር እናተኣልየት ኣብ ዝሓለፈ ወቕቲ ፕሪምየር ሊግ እንግሊዝ ሳልሳይ ደረጃ ሒዛ ጸወታኣ ዝዛዘመት ዓባይ ጋንታ፣ ቅድሚ ገለ መዓልታት እውን ክልተ ትሕቲ ዕድመ ተኸላኸልቲ ኣብ ስጳኛ ናብ ሕቑፎኣ ከተእቱ ክኢላ እያ። እቶም ኣብ ሜዳ ኦልድ ትራፎርድ ክታሞም ከንብሩ ዝቀራረቡ ዘለዉ ትስፉዋት መንእሰያት፣ ወዲ 16 ዓመት ናይ ባርሴሎና ማርክ ጂሮዶን ወዲ 17 ዓመት ናይ ሪያል ማድሪድ ኣልቫሮ ፈርናንደስን እዮም። ንኮኾብ ኣጥቃዓይ ጁቬንቱስ ክርስቲያኖ ሮናልዶ ከም ዘድንቕን ናቱ ቅዲ ኣጸዋውታ ከም ዝኽተልን ዝንገረሉ ኣሌክሳንድሮ ጋርነች፣ ከምቲ ሮናልዶ ምስ ማን ዩናይትድ ኮይኑ ኣብ ፕሪምየር ሊግ ዝደመቐ፣ ንሱ እውን ማልያ ማን ዩናይትድ ወድዩ ኣብ ፕሪምየር ሊግ ምጽዋት ከም ኮኾብ ክደምቕ ተሃንጥዩ ከም ዘሎ እቲ ሓበሬታ የመልክት። ዝሓለፈ ነሓሰ ሓድሽ ኣሰልጣኒ ክለብ ባርሴሎና ብምዃን መዝነት ዝተቐበለ ኔዘርላንዳዊ ሮናልድ ኮማን ኣብ ኣገባብ ኣሰለጣጥና ወይ ልምምድ ንተጻወትቲ ክብድ ክብል ዝኽእል ሕይል ዝበለ ኣገባብ ክጥቀም ምዃኑ ሓቢሩ። እቲ ምስ ባርሳ ናይ 2 ዓመታት ውዕል ፈሪሙ ዘሎ ወዲ 57 ዓመት ኮማን ኣስዒቡ፣ ባርሴሎና ክትጥቀመሉ ዝጸንሐት ኣገባብ ገደብ ስልጠና ግዜ ደረጅኡ ዝሓለወ ከም ዘይነበረ ብምጥቃስ፣ ሕጂ ግን እቲ ስልጠና ወይ ልምምድ ብጻዕቂ ብደረት ግዜኡን ኣኽብሮት ግዜኡን ሕይል ዝበለ ከም ዝኸውን ተዛሪቡ ኣሎ። በዚ መሰረት ዝካየድ ልምምድ ወይ ኣገባብ ኣሰለጣጥና ጻዕቂ ዘለዎ ኣብ ክንዲ እቲ ዝነበረ 1 ሰዓት ኸኣ ሰዓትን ፈረቓን ከም ዝኸውን፣ ከምኡውን ኣብ ግዜ ልምምድ ምኽባር ግዜን ስነ ስርዓትን ስነ ምግባርን ተጻወትቲ እቲ ብቐዳምነት ዝስራዕ ከም ዝኸውን ተፈሊጡ። ባርሴሎና እትህቦ ናይ ልምምድ ግዜን ጻዕቅን ብመንጽር ክለባት ሊቨርፑልን ባየር ሙኒኽን ክረአ እንከሎ፣ ውሑድን ብዙሕ ጻዕቂ ዘይነበሮን ምንባሩ ካብታ ክለብ ዝወጹ ተጻወትቲ መረረኦም ከም ዝገልጹ ዝሓበረ መረብ ሓበሬታ ማርካ፣ እቲ ኣሰልጣኒ ኮማን ሜዳ ካምፕ ኖ ምስ መጸ ዝገብራ ቀዳመይቲ ዕዮ ድማ ልምምድ ኣካል ህይወት ተጻወትቲ ምግባር ምዃኑ ሓቢሩ እዩ ነይሩ። እቲ ሕይል ዝበለ ናይ ኣሰለጣጥና ሜላ እዚ ብፍላይ በቶም ገዳይም ተጻወትቲ ባርሴሎና ተቐባልነት ክህልዎ ከም ዝኽእል እውን ይግለጸሉ። ብዘይካዚ ነቲ ካብ ዝሓለፉ ውሑዳት ዓመታት ጀሚሩ ኣብ ተጻወትቲ ባርሴሎና ክረአ ዝጸንሐ ምንቁልቋል ስነ ምግባርን ሓድሕዳዊ ዘይምክብባርን ኣብ ምስትኽኻል እውን ኮማን ሓያል ብድሆ ይጽበዮ ከም ዘሎ ይሕበር። ብተወሳኺ ኮማን ብፍላይ ነቲ ኣብ እዋን ልምምድ ተጻወትቲ ክረአ ዝጸንሐ መጠኑ ዝሓለፈ ምድንጓያት ቅልጡፍ መኣረምታ እንተዘይገይሩሉ፣ ባርሴሎና ኣብ ዝመጽእ ወቕቲ ናይታ ጸወታ ደረጃኣ ሓልያ ክትዕወት ዝህልዋ ተስፋ ጋህዲ ከም ዘይከውን ይግለጽ። እዚ ከምዚ ኢሉ እንከሎ፣ ሓድሽ ኣሰልጣኒ ባርሴሎና ሮናልድ ኮማን ክብሪ ናይታ ክለብ ንምምላስ ሜሲ እቲ ልዑል ኣተኩሮ ሂቡ ዝሰርሓሉ ተጻዋታይ ከም ዝኸውን እውን ሓቢሩ ኣሎ። ሊዮነል ሜሲ ኣብ ትሕቲ ኮማን ብምዃን ሎሚ ንፈለማ ግዜ እዩ ልምምድ ኣካይዱ ዘሎ። ኣስቶን ቪላ ንሓላው ውልዳት ኣርሰናል ኣርጀንቲናዊ ኤሚሊያኖ ማርቲነዝ ንምፍራም ምስታ ሰሜን ለንደናዊት ክለብ ዳግማይ ዝርርብ ተካይድ ከም ዘላ እውን ተሓቢሩ። ኣስቶን ቪላ ነዚ ወዲ 28 ዓመት ተጻዋታይ ንምፍራም ኣብ ፈለማ ናይዚ ክራማት ንኣርሰናል መጠኑ ዘይተነጸረ መጠነ ገንዘብ እኳ ቀሪባትላ እንተነበረት፣ ኣርሰናል ግን ኣይሸጦን እየ ብምባል ነቲ ሕቶ ነጺጋቶ ነይራ። እቲ ዝቐረበላ መጠነ ገንዘብ ውሒድዋ ከይከውን ዝጠርጠረት ኣስቶን ቪላ ግን እንደገና ኣብዚ ሰሙን እዚ ትርንዕ ዝበለ መጠነ ገንዘብ ሒዛ ንኣርሰናል ተመሊሳታ ኣላ። ንማርቲን ንምፍራም ልዕሊ 15 ሚልዮን ፓውንድ ክትከፍል ድልውቲ ከም ዘላ ድሕሪ ምሕባራ ድማ መልሲ ኣርሰናል ትጽበያ ዘላ። ኣርሰናል ዋጋ ናይዚ ብዙሕ ግዜ ኣብ መንበር ተቐየርቲ ኮፍ ዝበለ ሓላው ውልዳት ከባቢ 20 ሚልዮን ፓውንድ ከም ዝኾነ እያ እትገልጽ። ኤሚሊያኖ ማርቲነዝ ነቲ ኣብ ሜዳ ኤሚሬትስ ዝኸተሞ ክሳብ 2022 ዝጸንሕ ውዕል ንኸናውሕ ብኣርሰናል ዕድመ ቀሪቡሉ እኳ እንተሃለወ፣ ኣስቶን ቪላ ካብቲ ናይ ኣርሰናል ዝዛይድ መጠነ መሃያ ቀሪባትሉ ምህላዋ ግን፣ እቲ ተጻዋታይ ምስታ ሰሜን ለንደናዊት ክለብ ውዕሉ ከናውሕ ዘሎ ተኽእሎ ጸቢብ ምዃኑ ይሕበር። ኣስቶን ቪላ ብዘይካዚ ማርቲነዝ ንኣርሰናል ገዲፉ ናብ ሜዳ ቪላ ፓርክ እንተ ደኣ መጺኡ ብቐዋምነት ከተሰልፎ ምዃና ትሕብር ብምህላዋ፣ እቲ ተጻዋታይ ናብኣ ክሰድዕ ከም ዝኽእል እዩ ዝግለጽ። ኣርሰናል እውን ካብ ቪላ ቀሪብሉ ዘሎ ግንዖ ክትከስሮ ከም ዘይደለየት ግዲ ኮይና፣ ከም መተካእታ ማርቲነዝ ንሓላው ልዳት ፒኤስጂ ኣልፎንሶ ኣሪዮላ ብልቓሕ ንምጽዋት ከተጣይቐሉ ጀሚራ ምህላዋ ይሕበር ኣሎ። ቀዳማይ ሓላው ልዳት ኣርጀንቲና ክኸውን ልዑል ባህጊ ከም ዘለዎ ዝንገረሉ ማርቲነዝ፣ ክሳብቲ ካልኣይ መጻወቲ ዝኾነ ጀርመናዊ ሓላው ልዳት በርናርድ ሌኖ ኣብ መወዳእታ ናይ ዝሓለፈ ዓመተ ስፖርት ብዝገጠሞ መጉዳእቲ ካብ ጸወታ ዝእለ፣ ማልያ ዘጋነርስ ወድዩ ኣብ ሜዳ ናይ ምስላፍ ዕድል ብዙሕ ክረክብ ኣይጸንሐን። ኣርሰናል ናይ 2020-2021 ጸወታታት ፕሪምየር ሊግ ንምጅማር ዝመጽእ ቀዳም ምስ ፉልሃም ክትገጥም መደብ ተታሒዝላ ኣሎ። እንተኾነ ኣሰልጣኒ ሚካኤል ኣርቴታ ነዚ ልዕሊ 10 ዓመት ማልያ ዝወደየ ኣርጀንቲናዊ ሓላው ልዳት ኣብቲ ግጥም ከሰልፎ ምዃኑን ዘይምዃኑን ጌና ኣይወሰነን ዘሎ። እዚ ከምዚ ኢሉ እንከሎ፣ ካብ ኣርሰናል ክወጽእ እዩ እናተባህለ ክውረየሉ ዝጸንሐ ማቴዮ ጓንዶዚ፣ ሚካኤል ኣርቴታ ኣብ ልዕሊኡ እምነት ከም ዘሕድር ንምግባር ክጽዕር ምዃኑ ሓቢሩ ኣሎ። ንሱ ካብ ኣርሰናል ክወጽእ ከም ዘይደሊ ዝሕብር ዘሎ። ሚካኤል ኣርቴታ ጋንትኡ ኣብ ዝመጽእ ፕሪምየር ሊግ እንተወሓደ ራብዓይ ደረጃ ሒዛ ጸወታኣ ንኽትዛዝም ዝሕግዝዋ ሓደሽቲ ተጻወትቲ ናይ ምፍራም ሸውሃቱ ጌና ከም ዘይዓገበ ኣብ ዝገልጸሉ ዘሎ እዋን እዩ። እቲ ኣሰልጣኒ ኣብዚ እዋን ንኣከፋፋሊ ኣትሌቲኮ ማድሪድ ቶማስ ፓርተይ ንምፍራም ብቐዳምነት መሪጽዎ ዘሎ ተጻዋታይ እዩ። ፋይናንሳዊ ዓቕሚ ንምሕያል ኣበርቲዓ ትሰርሕ ከም ዘላ እትገልጽ ስፓኛዊት ክለብ ሪያል ማድሪድ፣ ኣብዚ 28 መዓልታት ጥራይ ተሪፍዎ ዘሎ ተጻወትቲ ናይ ምስጋር መስርሕ ካብ መሸጣ ተጻወትቲ 150 ሚልዮን ኤሮ ኣታዊ ክትረክብ ምዃና ተሓቢሩ። እታ ብሎስ ብላንኮስ እትጽዋዕ ክለብ ዛጊት ኣካይዳቶ ካብ ዘላ ተጻወትቲ ናይ ምሻጥን ብልቓሕ ናይ ምስጋር መስርሕ 110 ሚልዮን ኤሮ ኣብ ካስኣ ኣእትያ ከም ዘላ እውን ተገሊጹ። እዚ ረኺባቶ ዘላ ኣታዊ ክሳብ ሕጂ ኣርባዕተ ተጻወትቲ ብምሻጥን ሓሙሽተ ብልቓሕ ብምስግጋርን ዝረኸበቶ ኮይኑ፣ ንሳቶም ድማ ናብ ኢንተር ሚላን ተሸጠ ወዲ 21 ዓመት ተኸላኻሊ ኣሽራፍ ሓኪሚ፣ ናብ ሴቪያ ተሸጠ ወዲ 22 ዓመት ኣከፋፋሊ ኦስካር ሮድሪገዝ፣ ናብ ሪያል ቫላዶሊድ ተሸጠ ወዲ 23 ዓመት ተኸላኻሊ ዣቪ ሳንቼዝን ናብ ኤቨርተን ተሸጠ ወዲ 29 ዓመት ኣከፋፋሊ ጄምስ ሮድሪገዝ፣ ከምኡ ድማ ብልቓሕ ናብ ግራናዳ ተሰጋገረ ወዲ 23 ዓመት ተኸላኻላይ ጂሱስ ባግላጆ፣ ናብ ኣርሰናል ተሰጋገረ ወዲ 24 ዓመት ኣከፋፋሊ ዳኒ ሰባዮስ፣ ናብ ቦሩስያ ዶርትሙንድ ተሰጋገረ ወዲ 18 ዓመት ኣከፋፋሊ ሬነር ጀሰስ፣ ናብ ኤሲ ሚላን ተሰጋገረ ወዲ 21 ዓመት ብራሂም ዲያዝን ናብ ቪያሪያል ተሰጋገረ ወዲ 19 ዓመት ኣከፋፋሊ ታካፉሳ ኩቦን ምዃኖም ተፈሊጡ። ኣብዚ ክሳብ 5 ጥቅምቲ ዝጸንሕ ተጻወቲ ናይ ምስጋር መስርሕ ድማ ተወሰኽቲ ኣርባዕተ ተጻወቲ ናይ ምሻጥን ምልቃሕን ውዕላት ብምግባር ኣታዊኣ ናብ 150 ሚልዮን ኤሮ ክብ ከተብሎ ወጢና ኣላ። እቶም ብሕጂ ካብታ ክለብ ክወጹ ምዃኖም ተገሊጾም ዘለዉ ኣርባዕተ ተጻወትቲ ድማ ምስ ኣሰልጣኒኡ ዚዳን ዘይተቓደወ ዘሎን ኣብታ ክለብ ውዕሉ ክዛዘም 2 ዓመታት ተሪፍዎ ዝነበረን ጋረዝ ቤል፣ ናብ ቤንፊካ ብልቓሕ ክሰጋገር ከም ዝኽእል ዝውረ ዘሎ ማርያኖ ዳያዝን ምስ ሴቪያ ብልቓሕ ዝጸንሐ እሞ ኣብዚ ግዜ እዚ ማን ዩናይትድ፣ ቶተንሃም፣ ጁቬንቱስን ኢንተር ሚላንን ብተገዳስነት ኣሕዲረናሉ ዘለዋ ሰርጆ ሮጊሎን ናብ ላዚዮ ወይ ቫሌንሽያ ክኸይድ ምዃኑ ዝንገረሉ ዘሎ ቦርጃ ማዮራል ምዃኖም እውን ተፈሊጡ ኣሎ። ተኸላኻላይ ጀርመናዊት ክለብ ባየር ሙኒክ ዴቪድ ኣላባ ውዕሉ ብምንዋሕ ንዓመት 13.5 ሚልዮን ፓውንድ ወይ ድማ ሰሙናዊ 260,000 ፓውንድ እናተኸፍለ ምስታ ባቫርያዊት ጋንታ ክቕጽል ንዝቐረበሉ ጠለብ ብምንጻግ ናብ ካልእ ጋንታ ክኸይድ ይደሊ ምህላዉ ተሓቢሩ። ወዲ 28 ዓመት ኦስትርያዊ ምኩር ተኸላኻላይ መስኮት ምስጋር ተጻወትቲ ዝመጽእ 5 ጥቅምቲ ቅድሚ ምዕጻዉ ካብታ ጋንታ ክፋኖ ይደሊ ምህላዉ እዩ ዝግለጽ ዘሎ። ብመሰረት መርበብ ሓበሬታ ስፖርት ቢልድ ድማ ኣላባ ናይ ጸወታ ዘመኑ ምስታ ዓባይ ጋንታ ዘሕለፈ ኮይኑ፣ ኣብ ዝሓለፈ ናይ ጸወታ ወቕቲ ጥራይ ማልያ ለቢሱ ኣብ 40 ግጥማት ክስለፍ ክኢሉ ነይሩ እዩ። እዚ ኣቐዲሙ ካብ ክለባት ማን ዩናይትድን ቸልሲን ጠለብ ረኺቡ ዝነበረ ተጻዋታይ ባየር ሙኒክ፣ ማዕረቶም ኣብሊጻ እትጥምቶም ተጻወትታ ማለት ማዕረ ሮበርት ሌዋንዶውስኪን ቶማስ ሙለርን ጠሚታ ማዕሪኦም ደሞዝ ክትከፍሎ ከም ዝደልዩ ክንገረሉ ጸኒሑ። እዚ ከምዚ ኢሉ እንከሎ፣ ምስ ኣሰልጣኒ ሆዜ ሞሪኖ ፈጺሙ ክሳነ ዘይከኣለ ዘሎ ናይ ክንፊ ተጻዋታይ ቶተንሃም ዳኒ ሮዝ ነታ ጋንታ ክገድፋ ይደሊ ምህላው ተሓቢሩ። ዝሓለፈ ወቕቲ ፕሪምየር ሊግ ብልቓሕ ምስ ኒውካስል ተጻወተ ሮዝ ዳግማይ ማልያ ቶተንሃም ወድዩ ክጻወት እንተኾይኑ፣ ሞሪኖ ኣብ መንበር ተቐየርቲ ኮፍ ከም ዘየብሎ ንቕድም ከረጋግጸሉ ከም ዘለዎ ኣነጺሩ ኣሎ። እቲ ኣሰልጣኒ ኣብ ሜዳ እኹል ግዜ ዘይሂቦ እንተኾይኑ ግን ናብ ሰሜን ለንደን ከም ዘይምለስ ሮዝ ኣጠንቂቑ ኣሎ። እዚ ኣብዚ እዋን እዚ ወዲ 30 ዓመት ኮይኑ ዘሎ እንግሊዛዊ ዝተረፈ ናይ ጸወታ ግዜኡ ካብ ፕሪምየር ሊግ ወጻኢ ኣብ ዝኾነት ሊጋት ከሕልፎ ከም ዝደሊ ጋዜጣ ዘ ሳን ሓቢራ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ንራኸብ። ንኹልና በብዘለናዮ ሰላምን ጥዕናን።